مدرخ زدالهم أكلات تمدرخ بعلو حد زريء نجرت هاليو قالسي منجستي نايودل نايسراويت راح زي مقانو قالسي محبراو مستقال سلازقنا كله تقراواي ببزرخو عدل زق على سلو مدرخ النافت أرى مودعتها كم زبط زرقابتي سلازي نزي زلني خبري عبيو كاو بزحت مهرات بزحت معاملات حساسة زلوا منعسي أفتقلت بتجوار زلوا سبات بزح سلة تزارو زي تجلس أنا مركب يشجري لذي قلي أتناقض مهاويو قلي ما نقلي حساب نمهاويو مجمع أنا جر تهزبي تقرأي قط موز بايزوي سلستري قادي سمعت وين أوس النجار كتب نا أنتي أما جمرات تزبط تقرأي حزت راح أكونن سر سدد نجاري زنادر هذه مودة تخبر ود اللي بنيرم من على بعض كل تميترو أبرت نيرو أربعة تخبروا حسيهم نيرم بر كتأف كابزو سنو بتعملوا وحزبن زوج صراي من على تعوزي بزحت تماركم سوات اللهم تفائدكم لي ناي دكتور هفت مانو أسف هفت ماريا دكتور هفت ماريا مسافات صحفو مصحفن يتبع تاريخنا تياق إيوش منامن زين مصحفن زي مصحف زي بعشرش عشرة ثمانية شدشتني وتيو علامو استجاج تركت مقرامي كم زي سلازخنا تمصحف بوقتو 25 يورو قرشي يورو واقع ነገር ግን በ10,000 አብደገ ነው ውሽጥ እናዓደጉት ፊም ማለት ከተነው ውሽጥ አዘለዋ ቀፈፍቲ ሐሳባት ነቃልስ ምክንያት ዝኾና ሐሳባት ሓንቲ ናይ ጣልያን ሓደ ካሊጉላ ዝበሃል ጣልያናዊ ዕልሙ ሓደ እንታይ ይልዎ ኣብ ጣልያን ዘለዉ ቀይሳራት ብሙሉኦም ኣብ ሓደ ክሳት ተዝጠቃለሉለይ بحد بلح قوم قرأتكم نيري ليولمو أوزي خا هذا أفرق جوريس سبحانه يتبعوي سلا تجري زوم تقار بمولام مالت أو حدا خسات تقال نيرم بحد سيف قريته ناق أي بحر ما تقوم دحريو تجرين إيرتران سيف زيف لين ترفع كم زولم بيبا أب تقرأي نوح جزء زوق ترى نايت فات ديزاين يزوله مالتيو حزن أو زخافة أنا قرر من تاي موتيو انتهي لخا يقاتل ويتس يدخم ويتس ما تعرفش أنا تسأل إذا شجرهم حزب باريا مقبارة يكونن مسناتي زوات زبل مدام دم تحزم نتيجة نسايد فتش ماما الجنوسايد تفصمون تلو بينهم سلازي يقولوا كم قدمهم بتناصل حيلي تقراي متفع سلازي قال صمده فطيرهم يوم الجنوسايد فصمهم سلازي تصمدو تغلغلهم ليهم ማለት ምንም حدث ዜና ይሆነና እሱም ኤክሰርሳይዝ ትጎሩ ነገር እዩ ዝኸውን ዘሎ ካሊ ጽምዶ ከቢድዩ ከም ትዝባል ዘሎ ኣብ ትግራይ እውን ከቢድ መሃኑ እዚ ኩሉ ተፈጽሙ እዚ ተገዩ ከመይ ጌርካ ዱ ቲ ኢምፖሲብል ጥራሕ ንቅድሚት ናምጻኻ መዓት ዓዲ ተጠቂሙሉ እዩ ሓንቲ ኣብነት ክንወስድ ንኽእል ኢና ብኻልኣይ ዓለም ጦርነት ጃፓን ብኣቶሚክ ቦምብ ተደብድዮም ናጋሳኪና ሂሮሽማ ክሳብ ሕዚ ኣሰር ዘይለቐቐ ማለት እዩ እሱ ጥራሕ ኣይኮነን ዝተሰዓሩ ናይ ኣሜሪካ ጀነራል ን5 ዓመት መሓዲርዎም እዩ كابدي ما حركاي أما حجروا قل تمليسهم سا أمريكا تتعامل دمني نمنتاي أمريكاون نعمل أوروبا سوشياليزم كي مطا الصامون عبد كدحن كافت مسورتي كدحن تتعامل دم كتير لمين بعثهم يقوم تدري ديكا
ማሕበረሰብካ ድንክ ክኾን ተፈሪዱ ካብዚ ዝኸብድ የለን ግን ፈፂሞ ምንም ክግበር የለን 1917 ናብ ስልጣን ዝወፁ ሶቪየት ናይ ሶቪየት ሶሻሊዝም ክሳብ 1933 ኣሜሪካ እውቅና ይሃቦም ነይሩ ናይ አይዲዮሎጂ ኣፈላላይ ነይሮም ካብኡ ከዓ ከም ዓዲ እውቅና ናይ መሃብ ናይ ዘይመሃብ ከቢድ ጎንፂ ነይሮም ግን ኣብ ካልኣይ ዓለም ጦርነት ሓደ አሊያንስ አላይድ ዝበሃሉ ሓይልታት ኣሜሪካ ዩናይትድ ኪንግደም ራሻ ፈረንሳይ ቻይና ምስኦም ንምንታይ ተቃሊሶም ስለዝጠቅም ጃፓን ኣብ ናይ መጀመርያ ምስቶም ጣልያንን ጀርመንን ነይሮም ድሓር ከዓ ናብ ኣሜሪካ በፅሖም ንምንታይ መፅኦም ስለዝጠቅም እዩ ስለዚ ስቁኢልና ካብ ከባቢና ጥራሕና ተናበልና ክንሪኦ የብልና ከቢድ እዩ ወከቢድ እዩ ትማሊ ሓፍትካ ዝደፈረ ትማሊ ወለድኻ ዝቐተለ ትማሊ ንብረትካ ሓፍትካ ዘውደመ ገዳማትካ ዝዳሰሰ ዝደፈረ ማሕበራዊ ትውፊትካ ዝናኣሰ ሞራልካ ዝነቆተ ፀላኢ ኣብ ሓደ እዋን ግን ናይ ፅምዶ ኣካል ክኾን ይኽእል ሓደ ነገር ድማ ንሕሰብ ትፅምዶ ባዕሉ ፅምዶ ፍሪሱ ዝተፈጠረ እዩ ፀረ ተጋሩ ፅምዶ ፈሪሱ ንተጋሩ ክወሓስ ተባሂሉ ዝተዓቀደ ፅምዶ እዩ ኣብ መቃብር ፅምዶ ዝተመስረተ ፅምዶ እዩ ካልኣይ ክትፃመድ እውን ክትድለ ኣለካ ክትፃመድ ስለ ዘለካ ስልካ ትፃመድ ማለት ይሆነ ዝሽየጥ ስለ ዘለካ ኢኻ ክትዕደግ ትግራይ ብዙሓት ብራንድ ዝወነን ዓዲ ብዙሕ ብራንድ እዩ ዘለዎ ህዝቢ ትግራይ በዓሉ ዓብይ ብራንድ ምክንያቱም ኣብ ምብራቅ ኣፍሪካ ጂኦግራፊካሊ ኣብ ምቹው ኩነታት ዘየለና ሃለዎ ግን ነዊሕ ዘበን ኤግዚስት ዝገበረ ህዝቢ ባርነት ፍፁም ዘየተኣናገደ ህዝቢ ሕዚ ከዓ መጨረሹ ብዓሰርታት ዝቁፀሩ ዓድታት ዝዋኑ ፈሲሰን ትመከራ በዲሁ ማሕበረሰባዊ ጉዕዞ ዝቐፀለ ህዝቢ እዚ ህዝቢ ብራንድ እዩ ኣብ ምስራቅ ኣፍሪካ ዋላ ዋዕላ ብራንድ እዚ ብራንድ ዝርእዩ ካብ ህዝቢ ትግራይ ህዝቢ ትግራይ እዩ ኢሉ እምበር ዘይክሓብር ይኽእል ዘይክፅመድ ይኽእል እንታይ ክረክብ ክፅመድ ስበት ዘይጎትት እንተኮይኑ ትበራይ እንታይ ኢልካ ንፍቲ ምስኡ ተኣስር ካልኣይ ኣብ ትግራይ ተጋዳላይነት ዓዲ ተጋዳላይነት እዩ ዓዲ ቁርፀኝነት ዓዲ መትከላውነት እዩ ትግራይ እዚኦም እንተኣሚኖም ክትግብርዎ እዮም ኢሉ እዩ ተፃሚዱ ክትፃመድቲ ኮይኑ ካሊእ ትግራይ ዓዲ ትዲኤፍ እዩ ትዲኤፍ በዓል ብራንድ እዩ ሕዚ ኣብ ደገ ኮይኖም ፀረ ትዲኤፍ እንትቃለሱ ፕሮፓጋንዳ እንትገብሩ ተለው ከፀልሙ ተለው ትዲኤፍ ፋሒሉ ዝሓድር ትዕጥቁውን ብድውሉ ዘምልቆ እዩ ዝመስሎም በፍፁም ከምኡ ኣይኮነን ትዲኤፍ ናይ ህዝቢ ትግራይ ተምሳሌት ህዝቢ ትግራይ ክጠፍእ ከም ዘይክእል ኩሉ ትዲኤፍ ክሳዕር ዝኽእል ሓይሊ ኣይኮነን ከምኡ ተዝኸውንማ ኣብ ዝኾነ ዝፈሰሰ ቀሊል ተተኪስዎ እኮ ኣይኮነን ኣብ ዝዋን እኮ ይፈሲሱ ካብቲ ናይ ኩናት ሎጂክ ወፃእ እኮ እዩ ትውግእ ፍልይ ዝበለ እዩ ነይሩ ነገር ግን ደው ቢካውዝ ናይ ህዝቢ ትግራይ ተቐፅላ እዩ ማሕበራዊ እሴት ናይ ህዝቢ ትግራይ ማሕበራዊ መስተጋብር ህዝቢ ትግራይ ዝተረድአ ሓይሉ ስለዚ ብራንድ ስለ ዘለና ምፅማድ ባዕሉ ዝጥይቆ ጥንካረ ስለነማልእ ኢና ተረቋሓ ስለነማልእ ኢና ፅምዶ እናሓስብ ዘለና ፅምዶ ዝግበር ዘሎ እምበር ዘይንምጥን እንተንኾን ነርና ማንም ምሳና ክፀምድ ዝኽእል የለን እዩ ሓደ ከቢድ ግን ዘዝኸበደካ እናራገፍካ ዝበሃል ቃልሲ የለን ጃፓን እንታይ ኢሎም ከቢድ እዩ ምስ ኣሜሪካ ምፅማድ ግን ዘይከኣል ክኢልና ንግበሮ ኢሎም ወሲኖም ዘይከኣል ክኢልና ብእንግሊዝኛ ኮቴሽን ኣለዎ ዘይከኣል ክኢልና ዘይፅወር ፀርና ጃፓን ነድሕን ምስ ኣሜሪካ ንሕበር ኢሎም እንታይ ደኣ እሞ ክግበር ኣብዛ ግዜ እዚኣ ሕዚ
ካብ ጥፋት ዝገድድ ነገር ኣሎ ካብ ጥፋት ዝገድድ ምንም ነገር የለን ካሊ መጨረሻ ንምንታይ ተቃውሞ ይወዛል ሓደ ዋና ተቃውሞ ምን እዩ ባዕልቲ መንግስቲ ባዕል ዋና እሱ ክድግፎ ተጽቢት ይግበር ምክንያቱም ዕላሙ ትግራይ ምጥፋ ዕላሙ ምክፍፋል ዕላሙ ናይ ትግራይ መስበርቲ ምርኣይ ተንበርኪ ህዝብ ትግራይ ምርኣይ ጠፊዩ ምርኣይ ካብ መጀመርያ ዕላማ ንሱ ነይሩ ትምድላው ንሱ ነይሩ እቲ ፕሮሰስ ንሱ ነይሩ ንዑ ዘርኢ ዕላሙ ምድላው ፕሮሰሱ ንዑ ዝገልጽ እዩ ነይሩ ስለዚ በዓል ዋና ይተቃወሞ ዘሎ ንዑ ንምንታይ ይሕግዝዎ ኣለዉ ኣብዚኣ ሓንቲ መልእኽቲ ክሕልፍ ዝደሊ ቃልሲ ፕሮሰስ እዩ ከይዲ ሲሉ ክገርመና ይብሉ ገለ ኸደ ኤክስ ኸደ ዋይ ኮደ ከጨንቀና ይብሉ ንሶም ዋይን ትኸድ ኤክስ ትኸድ ብጣዕሚ ኢምፖርታንት ኢና ስለ ዝብሉ በቃ ንህዝቢ መጨነቕ ክኸውን ይደልይዎ ግን ንምንታይ ንጭነቐሉ እዚ ጀስት ከይዲ እዩ ዝተርፍ ተሪፍ ኣሎ ዝጀመሮ ዝውድ እዩ ስብእና ማለት ዝጀመርካዮ ምውዳእ እዩ ስብእና በዘይ ይጅምር እኮ የለን ኩሉ ዝነቐለ ይበፅሕን እኮ ኩሉ ዝነቐለ ይበፅሕ ድዮ ይበፅሕን ቃልሲ እናሳፈረ እናራገፈ እዩ መወዳእታ ዝበፅሕ ኣብዚኣ እንታይ እታ ኢምፖርታንት ነገር መትከላውነት ዘበሎ ሰብ ናይ ህዝቢ ትግራይ ካራክተር ዝሓዘ ይቕፅል እቲ ንህዝቢ ትግራይ ዝመስል ይቕፅል እዛ እንቶ ንምንታይ እዮም እናተፀረፉ ሳዕናወሉስ ንምንታይ ዝብል መልስ ኣለዎ ኣራያ እዩ በቃ ተሓሳስባ እኮ ኣራያ እዩ ሓደ ምዕራባዊ ቻይና ኸይዱ ይብልዎ ካብኡ ቻይና ኸይዱስ ሓደ ሰልፊ ርዩ ነቲ ሰልፊ ኸይዱ ሓደ ትሰልፊ ናይ ንቅሳት ሰልፊ እዩ ዝንቀሱ መናእሰይ ካብኡ እንታይ ኢልዎ መይኑ ኣለዎ ዝንቀስ ካብኡ ኣብቲ መይኑ እንታይ ኣሎ ኣብቲ ዝርዝር ማለት እየ እንታይ ኣሎ ቦርን ትሎስ ንምጥፋእ ተፈጠር ወይ ንምኽሳር ተፈጠር ካብኡ ገሪምዎ ንምጥፋእ ተፈጠር ዝብል ውንዶ ከመይ ገይሩ ክንቆሶ ይኽእል እዩ ነቲ ማናጀር ሓቲትዎ ኣይ እንታይ ዲ መስለካ ኢልዎ መጀመርያ እኮ ኣብ ርእሱ ስለ ዝተነቀሶ እዩ ኣብ ዝዋኑ ዝንቀሶ ኢልዎ ኣራያ እዩ ፍርሒ ኣራያ እዩ ትብዓት ኣራያ መትከላውነት ኣራያ እዩ ስርቂ ኣራያ እዩ ካብ ኣራያ ዝወፅእ ምንም ነገር የለን ጉድ እዩ ምክንያቱም ንጎይታ እዩ ዝምልከት ፀርፊ እዚ ኣቅበሉ እዮም ከይዶም ስለዚ በዓል ዋና ዝበለካ ሕጎም እዩ እሶም ዘይተሰከፍዎስ ንምንታይ ንሕና ንስከፉ ኣብዚ ንህዝቢ ትግራይ ከም ህዝቢ ሕልፎ ዝደሊ ነገር ታያለ ሕዚ ገጢምዎኒ ሓደጋ እታ ናይ መጀመርያ ጀነሬሽን ራይት ትበሃል ናይ መሰል ናይ ብሂወት ናይ ምንባር መሰል እዩ ተኸልኪሉ ዘሎ ህዝቢ ነዛ መሰል እዚኣ ንምርግጋፅ ዋላ ምስ ሰይጣን ሓቢሩ ክረጋግፅ ኣሎ ኣብዚ ምንም ህዝቢ ትግራይ ነግፈረክ ክብል የብሉ መራሕቱ እውን ነግፈረክ ክብሉ የብሎም ብድፍረት ተፃሚዶም ህይወቶም ከድሕኑ ኣለዎ ህዝቢ ትግራይ ክድሕን ከም ማሕበረሰብ ክቕፅል ናብቲ ናይ መወዳእታ ዕላምኡ ክበፅሕ ኣለዎ ግዝኣታዊ ሓድነቱ ክረጋገፅ ኣለዎ ንሱ እዩ ዘተኾሰና ተፈናቐለ ህዝቢ ናብ ቦትኡ ክምለስ ኣለዎ መደበኛ መንግስቱ ክመልስ ኣለዎ ዓዲ ናይ ማሕበረ ኢኮኖሚያዊ ዕብየት ክትጅምር ኣለዎ እዚ ከዓ ክግበር እዩ ምንም ጥርጥር የለን ሕዚ እኮ ክንሰግሮ ዘለና ኮይና ንሰግር ዘለና ምንም ሓድሽ ነገር እኮ ይመፀን ፕሮሰስ እዩ ነቲ ፕሮሰስ ብትክክል ምርዳእ እዩ ንሶም ሓንቲ ቃልሶም እንታይ እያ ነቲ ፕሮሰስ ብትክክል ሪያላይዝ ከይንገብሮ እዩ ትቃልሲ ኣንጻር እቲ መንእሰይ ኣንጻር እቲ ሰራዊት ይኸዱ ኣለዉ ካብ መጀመርያ እውን ተን ዓንድታት ንሰን እየን ህዝቢ ትግራይ ሓደ ዓንዲ ኣብ ውዕል ፕሪቶርያ ፍልሶም ኣለዉ እቲ መንግስቲ ብግዜያዊ መንግስቲ ብሳብ ስቴት ተኪኦም ኣለዉ እሱ እናቶም ክገብርዎ ብዙሕ ፃዕሪ ገይሮም እዮም ካልኣይ ሰራዊት ኣሎ ሰራዊት ናይ ሓይሊ ትካል እዩ ክፉእ እንትመፅእ ደው ዝብል እዩ ካልኣይ ሪኦሞ እውን እዮም ስኢሉ ብሰከንድ ሃንድ ኢንፎርሜሽን ዘይኮነ ብተግባር ሪኦሞ እዮም ክፈርስ ኣለዎ ካሊእ እቲ ህዝቡ ባዕሉ ክጃጅ ኣለዎ
ብሔራዊ ፍርሕ ክፍጠር ኣሎ ኣብ ትግራይ መፀካ ነበልባል መፀካ ግዛዕ መፀካ በቃ ዘርኮ ሰብ በቃ ልዕል ሞት ዘሎ እዩ ዝመስልቲ ፕሮፓጋንዳ ልዕል እዩ ዘሎ እዩ ዝመስለካ ልዕል ሞት ዘታይለ እዩ ይመስለካ ብጣዕሚ ኢኻ ትሽገር ንምርዳእ ህዝቢ እዚ ክቅፅል ኣሎ ዋላ መስዋዕት ከፊሉ እውን ክቅፅል እዩ ዘሎ እዚ ብግላጭ ክዝረብ ዘሎ ብግላጭ ክንረዳዳእ ህዝቢ ትግራይ ብትክክል ክርድኦ ዘለዎ እዩ ካሊእ መናእሰይ ማሕበረሰብ ትግራይ ቀፂሎም እዮም ሰውለታ እዮም ናይ ዛዲ ማሕበረሰብ ትግራይ እኮ ዝመንእሰይ እዩ የቕፅልዎ ህያታቶም መሪዖሞም ግን ድማ ትመንእሰይ የቕፅልዎ ንማሕበረሰብ ትግራይ ምንም ሕቶ የለን እዚ ነገር ግን ክናሳሕ ይገብርዎ ኣሎ ኩናት ሕማቅ እዩ ንስ ህዝቢ ትግራይ ኩናት ሕማቅ ኢልካ ትዛረብ ነቲ ዝፈልጥ ነቲ ኩናት ተጠበሰ ህዝቢ ነቲ ከም በቆሎ ምስ ሞተ ይኮነን ኣስከሬኑ ዘይኮነስ ብህይወት ተጠበሰ ህዝቢ ከመይ ጌርካ ንዑ ክተረድእ ትምኩር ከመይ ጌርካ ከዚ ትቕበል ትመንእሰይ እዚ ክርዳእ ክኽእል ኣሎ ተጋዲልካ ዘቐፀልካዮ ማሕበረሰብ እዮ ሓደጋ ዝወድቕ ዘሎ ካልኣይ ገዲፍካ ትኸድ ዘለካ ትግራይ ካተመሊስካ ሃፍቲምካስ ይኹን ከሲርካስ ይኹን ሞይትካስ ይኹን ትምለሳ ትግራይ ብህይወት ከድካ ብሳጥን እውን ትምለስ ዓድያ የትመይ ትኸደ ንመሬቱ ንደጎሉ ንሓፁሩ ጉድጓድ እኳ እንስሳ እኳ ሓፁሩ ዝከላ ሃፍታ ኣፍ ጉድጓዱ ደው ተልካ ቆሚጥካ ኣይኮስ ከም ሰብ ተተባሂሉ መጀመርያ ስርሑ ዓዱ ምኽባር እዩ ዓዱ እንተኽብር ዝገጥሞ ነገር ብምሉእ ክቕበል ክኽእል ኣሎ ነዚ ተዘይተቐቢሉ ግን ህዝቢ እንትወድቕ ከም ዝወደቐ ኣቕሓ ብቐሊሉ ዝለዓል ይኾነን ውድቀት ህዝቢ ከም ዝወደቐ ኣቕሓ ጉንቡሕ ኢልካ ተልዕሎ ኣይኮነን ብጣዕሚ ከቢድ ሓደገኛ ስለዚ ሓደ ህዝቢ ትግራይ ንባዕሉ ክከላኸል ደቁ ክምዕድ ክመክር ከምህር ኣለዎ ተመንእሰይ እውን ባዕሉ ዝቐፀሎ ማሕበረሰብ ክከላኸል ክፅዕር ኣለዎ እዚ ግን ሓንቲ መወዳእታ ዝብላ ምስ ንኣብነት ፅምዶ ፅኢሉ ተንሳፊፉ ዝቕፅል ክኾን የብሉ ትካላዊ ክኾን ኣለዎ ኢሉ ዶክተር ይቕበል እየ እሱ ጥራሕ ኣይኮነን ኣብቶም ተፅዕኖ ፈጠርቲ ትካላት ክሰርሕሉ ክኽእል ኣለዎ ሚድያ ክሰርሐሉ ክኽእል ኣለዎ ኣርቲ ክሰርሐሉ ክኽእል ኣለዎ ኪነ ጥበብ ኣብዚ ክነጥፍ ኣለዎ ቢዝነስ ኮሚኒቲ ኣብዚ ክነጥፍ ኣለዎ ትምህርቲ ባዕሉ ነዚ ዝኩስኩስ ክኸውን ኣለዎ እቶም ናይ ህዝቢ ትግራይ ትካላት ብምልኦም ኩሎም ነቲ መኸተ ማእኸል ገይሮም ነቲ ኣብ መኸተ ተራ ኣለዎ ዝበሃል ፅምዶ ተራ ኣለዎ ኢና ንብል ዘለና እምበር እሱ ናይ መወዳእታ መፋና ይበልና ኣብ ልዕሊ ጥንካረና ዝድረብ እዩ ፅምዶ ነዚ ኣብ ግምቶት እዩ ክቃለስ ኣለዎ ዝብል ሓሳብ ኣለኒ ዳንኤል